ትም ምባል ስለ ዝመረጸ። ኢትዮጵያ የባህር በር ስታገኝ ኤርትራ ኤርትራ የሆነችበት ምክንያት ይፈርሳል። ኢትዮጵያ ኣፍ ደገ ባሕሪ ምስ ረኸበት፣ ኤርትራ ኤርትራ ዝኾነትሉ ምኽንያት ከብቅዕ እዩ። ኤርትራ በጣም ትልቅ ሀገር ነች። ኤርትራ ኣብ ኢትዮጵያ ብዙሕ ጽልዋ ዘለዋ ሃገር እያ። ስልጣን ሓሙሽተ ሽዱሽተ መራሕቲ ኢትዮጵያ ንኽቕጽልን ክሓጽርን ጽልዋ ኤርትራ ነይርዎ። ሰነዳዊት ፊልም ኣብ ኤሪ ቲቪ። ኣብዚ መደብ መራሕቲ ስርዓት ብልጽግናን መሰልቶምን ብምስምስ ኣፍ ደገ ባሕሪ ዝሓስብዎ ዘይሕጋዊ ምስፍሕፋሕን ዕላምኦምን ኣብ ልዕሊ ኤርትራን ኤርትራውነትን ዘለዎም ኣመለኻኽታን ስነ ልቦናን ካብ ቃላቶም ክንከታተል ኢና። ቀይ ባህር ማለት ቀይሕ ባሕሪ ማለት ብጥንቲ ዝፍለጠሉ ንባዕሉ ባሕሪ ነጋሽ እዩ ዝበሃል። ነጋሽ ማለት ኣብ ኣኽሱም ዝነበረ ስልጣነ እዩ። የባህራችን ጉዳይ ተዘግቶብን እንኖራለን እንዴ? ጉዳይ ባሕርና ተዓጽዩና ክንነብር ዲና? ተዓጽይዎ ዝነብር መንእሰይ የለን። ሓቂ ኣለና፣ ዓለም ለኻዊ ሕግታት ኣሎ፣ ታሪኽ ኣሎ፣ መርትዖ ኣሎ። የኤርትራ ህዝብና ኤርትራ እንደ ሀገር የኢትዮጵያ አካል የሚሆኑበትን መንገድ ለማመቻቸት ጥረት የምናደርግ ይሆናል። አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። ዓሰብ ናይ ኢትዮጵያ እያ ዝበልና ናይ ኢትዮጵያ ስለ ዝኾነት እዩ። ብሓይሊ ዝወሰድክሞ ብሓይሊ ክንመልሶ ኢና። ስለዚህ ከዚህ ቀደም የሰራነውን ስህተት እናርም። ቅድሚ ሕጂ ዝፈጸምናዮ ጉድለት ንኣርሞ፣ ዓሰብ ንመንጥሎም ዝብል ሓሳብ ከልዕል ጀሚረ። አጉል ህልም ነው ይሄ፣ አጉል ህልም ነው። ትም ምባል ስለ ዝመረጸ። መራሕትን ልሂቃንን ብልጽግና ባሕሪ ብዘብል ዘህተፍትፍ ቫይረስ ካብ ዝልከፉ ግዜያት ኣቑጺሩ ኣሎ። ውጊያውን አስመራ፣ ምጽዋ፣ ከረን፣ አሰብ እንወስድለታለን። በፍጹም ሰሜንን በጦርነት አናሸንፍም። በሰላም በፖለቲካ መፈታት አለበት። በአንድም በሌላ መንገድም ተሸንፈናል። ተሳዒርና። ተጨፈጨፍ። ተዳሂኽና። ዓሰብ ኣቲና ከነባሮ ዝነበረና ዕላማ የኾነ ማእኸል ኣትዩ ለዊስና። ሐሰብ ቀርቶ ግማሽ መንገድ አልተደረሰም። ኣይሽንኳይዶ ናብ ዓሰብ ፍርቂ መንገዲ እኳ ኣይተበጽሐን። 60 70 ዓመት ተዋጋን። የት ነው ያለነው? 60 ዓመታት ተዋጊእና፣ ሕጂ በይ ኣለና? ትም ምባል ስለ ዝመረጸ። ሰነዳዊት ፊልም ኣብ ኤሪ ቲቪ። ደጋ ዮሃንስ ይበሃል። ኣዋሃዲት ድኮና ኣባይቲ፣ ያታዊ ድኮና ኣባይቲ ናይ ዞባ ጋሽ ባርካ ኮይነ መጽየ ዘለኹ ኣብዚ። ብሓፈሽኡ ንሕና ሓሙሽተ ኣባይቲ፣ ያታዊ ኣባይቲ ኢና ሒዝና መጺእና ዘለና። እቲ ቀንዲ ዕላማ ከምቲ ኩልና ንርድኦ፣ ቅድሚ ነዊሕ ዓመታት ኣነባብራናስ እንታይ ይመስል ነይሩ? ኣከዳድናና እንታይ ይመስል ነይሩ? ባህልና ልምድና እንታይ ይመስል ነይሩ? ነዚ ንዑ ንምንጽብራቕ ኢና ኣብዚ መጺእና ዘለና። ብሓፈሽኡ ኣብዚ ሓሙሽተ ብሄራት ኢና ተሳቲፍና ዘለና። ስመይ ሰዲግ ፈረጅ ይበሃል። ካብ ዞባ ጋሽ ባርካ ንብሄረ ናራ ወኪለ ዝመጻኹ ሰብ እየ። ሒዝናዮ መጺና ዘለና ትሕዝቶ ድማ ብዛዕባ መደሪታ ዝበሃል ኣብ ብሄረ ናራ ዝግበር ወግዒ ናይ መርዓ ናቱ ኢና ሒዝና መጺና ዘለና። ሕጂ ነዚ መርዓ እዚ ንኸተካይዶ ኸዓ እቲ መርዓዊ ኩሉ ግዜ እንታይ ክገብር ኣለዎ? ከምዚአን ትርእይወን ዘለኹም ገዛውቲ ማለት እዩ። ካብ ሓሙሽተ ክሳብ ሸውዓተ ዝኸውን ገዛውቲ ሰሪሑ ተዳልዩ ክጸንሕ ክኽእል ኣለዎ። እተን ገዛውቲ ኸዓ ከምዚአን ትርእይወን ዘለኹም፣ ኣብዚ ትርእይወን ዘለኹም ካብዚ ዝጅምር እዚኣ ገዛ እዚኣ እንዳ እኽሊ እያ። እንዳ እኽሊ ክንብል ከለና እዚኣ እንዳ እኽሊ እዚኣ ኸዓ ኩሉ ግዜ ብዘይ ዝኾነ ወጻኢታት ማለት እዩ። ምሳና ብዘሎ ነገራት ኢና ንሰርሖ። ቃንጫ ኣላ፣ ቃንጫ ምሳና ሓሪስና ንእትዎ እዩ። ካልእ ኸዓ በዚ ዕንጨይቲ እዩ፣ ላኻ። እዚአን ኩለን ከኣ እንታይ እየን? ምሳና ዘለዋ እየን ነገራት እየን። ዝኾነ እንታይ ሽሙ ንኸፍለሉ የብልናን። ኣብ ውሽጢ እዚ እንዳ እኽሊ ተኣቲና ድማ ቆፎ ኣላ፣ ዓባይ ቆፎ ናይ እኽሊ እያ እዚኣ። እዚኣ ቆፎ እዚኣ ካብ ገዛ ኣይትወጽን እያ። ዓመት መጸት ዘዘምጻኻዮ ኣብኡ ኸዓ ትመልኦ፣ ከባቢ 5 6 ኩንታል ዝኸውን ዝሕዝ እዩ። ብምንታይ ይስራሕ እንተኢልኩም ከኣ ብሳዕሪ ይስራሕ። በዚ እንተመጺና ከኣ በዚ ብየማናይ ዘላ ድማ ኣጉዶ እያ እዚኣ። ኣጉዶ ከኣ ናይ ኣጣል ማለት እዩ። ኣጉዶ ናይ ኣጣል እያ። እዚኣ ከኣ ክሽነ እያ። ኣብ ውሽጢ እዚ ክሽነ መዓት ንብረት እዩ ዘሎ። እዚ ንብረት እዚ ድማ ብዕንጨይቲ ወይ ከኣ ብጭቃ ዝተሰርሐ እዩ። ካልእ ዝኾነ ነገር የብልናን። እሰን እየን እተን ናትና ኣቑሑ። ዝኾነ ሓጺን የብልና፣ ገለ የብልና። ብጭቃ ወይ ብዕንጨይቲ ዝተሰርሐ እዩ። እዚኣ እንዳ መርዓት እያ። እዚ እንዳ መርዓዊ፣ መርዓዊ ውሽጢ ኣሎ። መርዓውን መርዓትን ንክትፈልዮም ድማ እቲ መርዓዊ ኩሉ ግዜ ቀይሕ ጨርቂ ተኣስረ እዩ። ኣብዚ 9 ሜትሮ ትኸውን ዓለባ ኸዓ ትመትር ኣብ መንጎን ኣሲርካ ኣብዚኣ ርእሱ ትገብረሉ ማለት እዩ። ከምዚ ኢሉ ሸፊንዎ ይወርድ። ካብኡ እቲ ዓርኪ ርእሲ እውን ናይ ግድን 14 መዓልቲ ዝኸውን ካብኡ ኣይፍለን እዩ። ካብዚኣ ገዛ ኣይወፅን እዩ። ዝኾነ ኣገልጋሊ ናይዚ መርዓዊ ማለት እቲ እንታይ ሽሙ እቲ ዓርኪ ርእሲ። ንምንታይ ከ 14 መዓልቲ ካብ ገዛ ስለ ዘይወፅእ ማይ ተደልዩ መግቢ ተደልዩ እሱ ዘሳስዮ ማለት እዩ። እዚ ገዛ እዚ፣ እዚ ገዛ እዚ ድማ ብተንኮበታት ዝተበለ ዝተጋየፀ እዩ። ካብኡ ሓሊፍና ድማ እዚኣ እንዳ እንታይ ሽሙ እያ። ኣብ ጋሽ ባርካና ኩሉ ግዜ ሃሩር ስለ ዘሎ ናይ ግድን ከምዚኣ ዓይነት ዳስ ክትሰርሓ ኣለካ። እዚኣ ዳስ በዚኣ ትርእይዋ ዘለኹም ዳስ እያ። ንምንታይ ተገልግለና እዚኣ? ካብ ሃሩር ሙሉእ መዓልቲ እዚኣ ስለ ዘይትውዕል፣ ኣብ ገዛ ስለ ዘይትውዕል፣ ምስቲ ሃሩር ወፂኻ ኣብዚ ኣብ ዳስ ትውዕል ማለት እዩ። ኣብ ውሽጢ እዚ ዳስ ድማ መዓት መሳርሕታት እዩ ዘሎ። ሰበይቲ ትኹን ዋላ ዝኾነ መጥሓኒ ዶ መሐቆኒ ዶ ዝኾነ ንብረት ኣሎ ኣብዚ። ኣብዚኣ ዘላ ኸዓ ናይ እንታይ ሽምና እያ እዚኣ? መስተይት ማይና እያ። ከም በርሚል ኢና ንጥቀመላ። ኤላዶ ትበሃል ማለት እዩ። ብጭቃ ተሰርሐት እያ። ነዚ መስል እቲ ሓፈሻዊ ስእሊ ናይዚ ከባቢና። ሕራይ፣ ስመይ እስማዒል ኣሕመድ ኣደም ይበሃል። ካብ ዞባ ጋሽ በርካ ኢና መጺና። ቁሸት ብሄር ብዳውየት ሒዝና ኢና መጺና ዘለና ኣብዚ ሎም ዓመት ፌስቲቫል 2026። ሕጂ እቲ ሒዝናዮ ዘለና ትሕዝቶ ቁሸት፣ ኣብቲ ቁሸት ብሄር ብዳውየት ያታዊት ገዛ ወይ መነባብሮ ብሄር ብዳውየት ከመይ ይመስል? ሕጂ ሓፈሻዊ እተን ኣብ ብሄር ብዳውየት ሰለስተ ገዛ እየን ዘለዋ። ንዓን ሒዝና ኢና ቀሪብና ዘለና ኣብዚ ፌስቲቫል እዚ። እታ ሓንቲ ናይ መርዓት ገዛ ማለት እዩ ኣላትና። ከምኡ እውን እታ ናይ ስድራ ገዛ ማለት እዩ። ክልተ ኣግነት ኣለውና። እታ ሓንቲ ናይ ስድራ እያ፣ እታ ሓንቲ ናይ መርዓት እያ። እዚኣ ኸዓ ሸፈት ትበሃል ሓንቲ ሳልሰይቲ፣ እታ ሳልሰይቲ ገዛ ናይ ደቂ ተባዕትዮ እያ ማለት እዩ። ሓፈሻዊ ኣብ ሸፈት እንታይ ዓይነት ንብረት ኣለዎ? ናይ ደቂ ተባዕትዮ ብፍላይ ፍሉይ ዝኾነ ማለት እዩ። ኣብ ናይ ደቂ ኣንስትዮ ኸዓ ኣብ ናይ መርዓት እንታይ፣ ከምኡ እውን ኣብ ናይ ዓበይቲ ናይ ስድራ ማለት እዩ እንታይ ዓይነት ንብረት ይቐመጥ በበይኑ ስለ ዘለዎ ኣብ ነናቱ ተቐሚጡ እዩ። ብፍላይ ኣብ ብሄር ብዳውየት ናይ ደቂ ተባዕትዮ ሸፈት ትበሃል ነፍሳ ዝኸኣለት ኩሉ ንብረታ ዘማልአት እያ ማለት እዩ። ሕጂ እቲ ዘድልዮም ኩሉ ኣብቲ ምስኦም እዩ ዘሎ። ናብቲ ዘድልዮም ነገር እንድሕር ኣሎ ተላኣኻይ ቆልዓ ኣለዎም። ንሱ ከይዱ ዘድልዮም ነገር ካብቲ ስድራ ሒዝዎም ይመጽእ ማለት እዩ። ሓፈሻዊ ሕጂ ሒዝናየን ዘለና ሰለስተ ገዛ እየን ማለት እዩ። ናይ ብዳዌት፣ ድሕሪ ብዳዌት፣ ያታዊ፣ ናይ መርዓትን ናይ ስድራን ከምኡ እውን ሸፈት ደቂ ተባዕትዮ ሒዝና መጺና ኣለና ማለት እዩ። ምሉእ ሽመይ መሓመድ ዓሊ መሓሙድ፣ ንኡስ ዞባ ጋሽ ባርካ፣ ንኡስ ዞባ ኣቑርደት ወኪልና፣ ኣመሓዳሪ ከባቢ ወገሰይ ወኪልና መጺና ኣለና። ኣብዚ ናይ ዞባ ከሾት ናይ ትግሬ ንሕና ዘምጸናሉ ንብረት ብምሉእ ንብረት ናይ ዓባይ ሰበይቲ፣ ናይ መርዓት፣ ናይ መርዓዊ፣ ናይ ዝተፈላለያ እቲ ናይ ናትና ንብረት ዝበሃል ብምሉእ ኣምጺና ኣለና። ናይ ማሕረስ ከይተረፈ፣ ናይ ክሮሸ፣ ናይ ኮር ዝበሃል ኣይተረፈን፣ ናይ ጸባ መሃቃኒ ዘይተረፈን፣ ናይ ምሉእ ገዛ ምስ ንብረታን ክሳብ ሓርብ ዘይተረፈ፣ ክሳብ ናይ ምግቢ ዝመርዓሉ ንብረት ኩላ ኣማሊእና መጺና ኣለና። እታ ንብረት እዚኣ ብቐሊሉ ንብረት ዝበሃል ክንእክባ ጸገም የብልናን፣ ንብረት ናትና እዩ። እቲ ገዛ ሽልማት ናይቲ ደቂ ኣንስትዮ፣ ናይቲ መርዓት ሽልማት ብምሉእ ኣምጺና ኣለና። እቲ መላ፣ እቲ ዓርቃይ ዘይትበል፣ ናይ ክራር ዘይትበል፣ ናይ ማእሰሪ ዘይትበል፣ ናይ መጀርበቢ ዘይትብል፣ ንኩሉ እቲ ንብረት ኣምጺና ኣለና። እዛ ብጸጋምና ዘላ ናይ መርዓዊ ቦታ እያ። ምስ ዓራታ፣ ምስ ገለ መሊሃን። እዛ ንድሕረይ ዘላ ናይ መርዓት እያ። እዛ የማነይ ዘላ ናይ ዓባይ ሰበይቲ እያ። ናይቲ ሰበይቲ ናይቲ ጓል ኣቦ ጋል እዩ። እዞም ከኣ ኮፍ ኢሎም ዘሎም ናይ ኣቦ ኣሎ፣ ናይ ኣቦ ወዲ ኣሎ፣ ኣቦ ጋል ኣሎ፣ ናይ መርዓዊ ኣሎ፣ ናይ መርዓት ኣለና። እቲ ንብረት ብምሉእ ኣመጺና ኣለና። ናይ ብሄር ትግሬ ዝበሃል ዘትረፍናሉ ጉዳይ የለን። ክሳብ ዝናሰ፣ ክሳብ ዝዓበ እቲ ንብረት ብጭቃ ተሰርሐ ድዩ፣ ብኩሉ ወሳኝ ብትንኮባ ተሰርሐ ድዩ፣ ብላኻ ክሳብ ኣርቃይ ዘይተረፈ ብትሕቲኡ ዘላ ከሸ ዝበሃል ኩሉ ብምሉእ ኣዳሊና ኣምጺና ኣለና። እቲ ገዛሲ ንሕና ተሪፍና ንብል ጉዳይ የብልናን እዩ። ናይ ብሄር ትግረ ክሳብ ክርሲ ናይ ኮፍ መበሊ ናይ ገኖ ዝበሃል ናይ ክስታይ ዘሎ ኩሉ ብምሉእ ናይ ትንኮባ ድዩ ናይ ገለ ኣማሊእና መጺና ኣለና። ስመይ ዓለውያ ዋና እበሃል። ካብ ዞባ ጋሽ ባርካ፣ ካብ ከተማ ባረንቱ መጺና ንርከብ። ሎም ዓመት እውን ከምቲ ልሙድ ብሄረ ኩናማ ነዚ ዝኣመሰለ ገዛውትን ባህላዊ መነባብሮን ሒዙ መጺኡ ኣሎ። እዚ ከምዚ ትርእይዎ ዘለኹም፣ እዚአን ገዛውቲ ኣብ ነፍሲ ወከፍ ብሄረ ኩናማ ገዛ ከምዚ ዓይነት ገዛ ይስራሕ ማለት እዩ። እዚኣ ሕጂ እታ ኣንዳ ንብላ፣ መጀመርታ መርዑት ክምርዓዉ ከለዉ ከምዚኣ ሓንቲ ገዛ፣ ዓባይ ገዛ ትስርሓሎም። ብድሕሪኣ ኸዓ ምስ ጸንሑ፣ ምስ ቆልዑ ምስ ኣፍረዩ ኸዓ ካልኣይቲ ገዛ ዳማ ትበሃል ትስራሕ ማለት እዩ። እንደገና እቲኣ ኸዓ መዋዓሊቶም እያ ማለት እዩ። እታ ስድራ ቤት ተኣኪባ ኣብኣ ቡና እንዳሰተየት እንዳዕለለት፣ ከምዚ ትሪኦ ዘለኹም ስራሓት ላኻ እንዳሰርሑ ዝውዕሉላ መዋዓሊቶም ላይታ ንብሎ ብቋንቋና ዳስያ ማለት እዩ። እዚኣ በዚኣ ትሪእዋ ዘለኹም ኸዓ ናይ ኣጣል መደቀሲት ገዛ ማለት እዩ፣ በቲ ፊትና ዘሎ። ኣብዚአን ክልተ ገዛ ፍሉይ ምልክት ኣብ ላዕሊ ኣሎ ማለት እዩ። እዚ ምልክት እዚ ድማ ብሄረ ኩናማ ኣብ ኣርባዕተ ዓበይቲ እንዳታት እንዲና ንቀውም። እዘን እንዳታት ድማ ሰርማ፣ ሽዋ፣ ከርዋ፣ ጉርማ እንድየን ዝበሃላ። ናይ ሎሚ ዓመት ግን ናይ ሰርማ ዝበሃል እንዳ ምልክት ኢና ሒዝና መፂና ዘለና ማለት እዩ። እዚአን ምልክታት እንተለዎ ድኾነ ሰብ ማለት እዩ፣ ዝኾነ ኣዝማድ ናይቲ እንዳ ሰርማ በዚኣ ምልክት ጥራይ ሪኦም እዚ እንዳ ኣዝማድና ብማለት ኣለልዮም ትኺሎም ናብታ ገዛ ይኸድዎም ማለት እዩ። ንሰብሲ እንዳ ክስቶ ኣበይ እዩ ኢሎም እንዳሓተቱ ኣይሽገሩን እዮም። እዚአን ምልክታት እዚአን ሕጂ ናይ ሰርማ ምልክት ማለት እዩ። ክፍሎም ወልዳይ ይበሃል። ካብ ድኮና ኣባይቲ ዞባ ጋሽ ባርካ ኮይና ንብሄረ ትግርኛ ካብ ንኡስ ዞባ ሞልቂ ወኪልና መፂና ኣለና። ብሄረ ትግርኛ እዚ ድኮና ኣባይቲ ናይ ያታዊ መነባብሮ ከመይ ይመስል ነይሩ ኢና ሒዝና መፂና ዘለና። እዚ ሒዝናዮ መፂና ከዓኒ ናይ ቅድሚ 200 ዓመት ኣትሒዙ ዝነበረ ያታዊ መነባብሮ እዩ። ከም ዝፍለጥ እቲ ናይ ቀደም መነባብሮና ካብ መሬት ስራሓት ካይላ፣ ካብ ገረብ፣ ካብ ደሎ ከባቢና ንመነባብሮና ዝኸውን ብኣዝዩ ውሕሉልን ብኣዝዩ ጥበበኛ ዝኾነ ስራሕ ተሰሪሑ ካብ ሰብ ከይተጸበና፣ ካብ ዕዳጋ ከይወጻና፣ ካብ ከባቢና እኹል መነባብሮ ነብር ምብራና። ካብታ ገዛ ጀሚርካ ክሳብ እቲ ዝደቐቐ መሳርሒ ካብ ከባቢና ባዕልና እዩ ዝስራሕ ነይሩ። እቲ ዝገርመካ፣ እቲ ጽቡቕ ነገሩ ከዓኒ፣ እቲ ስራሓት ኣዝዩ፣ ብስራሓት ካይላ፣ ብስራሓት ዕንጨይቲ፣ ብስራሓት ላኻ፣ ብስራሓት ሓምሓም፣ ዝተፈላለየ ኮይኑ፣ ኣዝዩ ነዊሕ ዓመት ዝገበረ፣ ነዊሕ ዓመት ዘገልግል፣ ኣዝዩ ጥበብን ክእለትን ዝሓለፎ ምዃኑ እዩ ዘብርሃካ። ናይ ቅድሚ 200 ዓመት ኣነባብራ እዩ። ቀንዲ መልእኽቱ ከዓኒ ሓደ፣ እቶም ስድራ ቤትና፣ እቶም ኣባሓጎታትና፣ ወለድና ማዕረ ክንደይ ክእለትን ጥበብን ሞያን ከም ዝነበሮም ይበርሃልካ። በቲ ካልእ ከኣ፣ እዞም ንኣሽቱ ወለዶ፣ ማዕረ መነባብሮ ናይ ቀደም ሰብ ከም ታሪኽ እንታይ ይመስል ነይሩ፣ እንታይ ይመስል ነይሩ፣ እንታይ ክእለት ከ ነይርዎም፣ ካብ ሰብ ከይተጸበዩ ባዕሎም ይሰርሑ ምንባሮም፣ ካብ ከባቢኦም ርእሶም ይኽእሉ ምንባሮም ናብ ወለዶታት ከኣ ታሪኽ ክንሓልፍ ከይድና። ስለዚ እቲ ዘሎ ንብረት ኣዝዩ ጥንታውያን ንብረት እዩ። ኣቲና ክንሪኦ ንኽእል ኢና። ኣዝዩ ክእለትን ሞያን ዝሓደረ ስለ ዝኾነ ከዓኒ ኣቲና እንተረኣናዮ ተመራጺ ይኸውን ማለት እዩ። ኣነ እውን መጀመርያ ከመስግነኩም እፈቱ። ሽመይ ብምሉእ ኣሕመድ ጣህር ዑስማን ይበሃል። ዝመጻእኩሉ ዞባ፣ ዞባ ጋሽ ባርካ እዩ፣ ኣቦ ወንበር ኮሚቴ ባህሊ። ስለዚ ኣብዚ መሰናድኦ ሒዝና መጺና ዘለና ናይ ለብዘበን 2026 ንሕና ኣርባዕተ ብሄራት ሒዝና ኢና መጺና ዘለና። ብሄረ ናራ፣ ብሄረ ኩናማ፣ ብሄረ ቢዳዌት፣ ብሄረ ትግረ፣ ኣርባዕቲኦም ብሄራት ዝተፈላለዩ ትሕዝቶ ዘለዎም፣ ዝተፈላለዩ ደርፊታት ዘለዎም፣ ዝተፈላለዩ መሰናድኦታት ዘለዎም ብኦም ኢና ተሳቲፍና ዘለና። ቀዳማይ መሪጽና ከኣ ትማሊ ንኦድየንስ ናህና ኣብ ስቴጅ ኣርኢና ኣለና። ኣብዚ ከኣ ንግሆ ንግሆ እቲ ቂሾት ነካይድ ኢና። ስለዚ እቲ ሒዝናዮ መጺእና ዘለና ናይ ብሓቂ ጽቡቕ ባህሊ፣ ነቲ ባህልና ዘሰስን፣ ነቲ ባህልና ዝምዕብል፣ ምስ ካልኦት ባህሊታት ርኢና ኣወዳዲርና ዝያዳ ነቲ ሃገራዊ መንነትና ነዕብየሉ፣ እቲ ሃገራዊ መንነትና ዝያዳ ክብ ነብለሉ፣ ንሕና እውን ምስቶም ካልኦት ኣብ ካልኦት ብሄራት፣ ኣብ ካልኦት ዞባታት ዘለዎ ምስኦም ተሳቲፍና እቲ ባህልና ነዕብየሉን እቲ ባህልና ነፍልጠሉን ክቡር ባህሊ ስለ ዘለና፣ እዚ ባህሊ ኸኣ መንነትና ስለ ዝኾነ፣ መንነትና ማለት ኸኣ ኤርትራውነትና ስለ ዝኾነ፣ ንዑ ንምግላጽ ኢና መጺና ዘለና። ፍራንኮ ኩባባ ኡሌ፣ ናይ ሎሚ ዘበን 2026 ፌስቲቫል ንምስታፍ እታ ንመጀመርያ ዝመረጽናዮ ቴማና ዞባ ጋሽ ባርካ መውሶብ ጸጋታት ሃገር ዝብል እዩ። ከምዚ ኣብ ጽሑፍ ዝረኣናዮ። ብኡ መሰረት ኣብ ጋሽ ባርካ ብዙህ ጸጋታት ኣሎ። ቅድሚ ሕጂ ኣብ ዝተፈላለየ ዓመታትን ኣብ ዝተፈላለየ ግዜን ብዙህ ዓይነት ትሕዝቶ ኣቕሪብና ነርና። ሎሚ ዘበን ግን ካብተን ሓደ ቅርስታትና ከተማ ኣቆርደት፣ ካልኣይቲ ኸኣ መበቆላዊ ኣግራብ፣ ፍሬታት፣ ጥረታት፣ ዓይነት ኣእኻል፣ ኩሉ ኣሎ ዝበሃል ትሕዝቶ ሒዝናዮ መጺና ኣለና ማለት እዩ። ብሓፈሽኡ ክረአ ከሎ ጋሽ ባርካ ሃብታም ጸጋታትን ባህሊን ዘለዋ ሕብረተሰብ እዩ። ኣርባዕተ ብሄራት ኣለዋ በተዛማዲ። ኩለን ብሄራት ከኣ ነናተን ጸጋ እኳ እንተለዋ ግን ናይ ሎሚ ዘበን ዝያዳ ነዚ ኣብ ፈስቲቫል ተሳቲፉ ዘሎ ህዝቢ ዝያዳ ነቲ ጸጋታት ንምልላይ ኢልና ኩለን ዓይነት ትሕዝቶ ካብ ስምስም ጀሚርካ፣ እኽሊ ጀሚርካ፣ ዓይነት ኣእኻል፣ ቀጠልያ፣ ብጫ፣ ዓይነት ብልቱግ፣ ዝተፈላለየ ዓይነት ካብ ፍርያት ናይ ኣካት ከኣ ብኣካት ዝስራሕ ኩሉ ዓይነት ናይ ስርሓት ላካ ኣብዚ ሒዝና ቀሪብና ኣለና ማለት እዩ። ትሕዝቶ ናይ ኣብ ቴሌቪዥን ዝረአ ዘሎ ከኣ ዝተፈላለየ ንኡ ዝንጸባረቕ ዓይነት ጸጋታት ኢና ንተኣታቶ ኣለና። ካሊእ ብፍሉይ ሆር ዝበሃል ውድድር ናይ ጥሪት ናይ ከብቲ ኣሎ። ብፍላይ ናይ ጸጋታት በዓል ጸጋ ክመውት ከሎ ኣብ ብሄረ ኩናማ እንኳዕ ኣብዚ ኣብቅዓካ፣ እንኳዕ ሓጎሰካ፣ እንኳዕ ኣፍሬኻና ንደቂ ደቅኻ ኢሎም ጽቡቕ ገይሮም ከም ዝፋነዉ ዝገብር ናይ ቪድዮ ምርኢት እውን ኣብዚ ኣቕሪብና ስለ ዘለና ካብተን ዝሓለፈ ዓመታት ፍሉይ ዝበለ ክንብል ንኽእል ኢና። ስለዚ ምስቲ ባክግራውንድ ከኣ መበቆላዊ ኣግራብ ከኣ ምስኡ ጎኒ ንጎኒ ኣዳሊና መጺና ኣለና ማለት እዩ። ዓሊ ደርደር ይበሃል። ካብ ደቡባዊ ቀይሕ ባሕሪ መጺእና። ኣነ ኸዓ ሓደ ካብቶም ገለጽቲ ናይ ያታዊ ድኮና ኣባይቲ ወይ ከዓ ቁሸት መነባበሮ እየ ማለት እዩ። እቲ ሒዝና መጺና ዘለና ትሕዝቶ ኸዓ መነባበሮ ህዝብና ዝገልጽ ሙሉእ ስእሊ ክህብ ዝኽእል ዝበልናዮ ትሕዝቶ ሒዝና መጺና ኣለና። ኣብዛ ዘለናዮ ካንሸሎ ኸዓ ኩሉ ብምርኣይ ይከኣል እዩ ማለት እዩ። ሕብረተሰብና ኸዓ ካብ ጥንቲ ክሳብ ሕጂ ብዝያዳስ ብባህላዊ መነባበሮ ዝነብር ዘሎ ህዝቢ እዩ። ኣብ ገማግም ቀይሕ ባሕርን ኣብ ደሴታትን ክሳብ ሓውሲ ከበሳ ክሊማ ዘለዎ ከባቢታት ዝነብር ህዝቢ መነባበሮ ዝገልጽ ትሕዝቶ ሒዝና መጺና ኣለና ክበሃል ይከኣል እዩ። ካብዚ ብምጅማር ከዓ ካብ ዋይዳል ጀሚርናስ፣ ዋይዳል ማለት መቓብር ወይ ከዓ ሓወልቲ ኣብ ኢድ ጸላኢ ዝወደቐ ንዝኽሪኡ ተባሂሉ ዝስራሕ ኮይኑ፣ ክልተ ክሳብ ሰለስተ ዓይነት ዋይዳል እዩ ዘሎ። ኣብዚ ሕጂ መጺና ዘለና ኸዓ ጉዳዩ እንተ ብዕርቂ እንተ ሕነ ብምፍዳይ ዝተወደአ ኮይኑ፣ ክሳድ ዘለዎ ዋይዳል ተባሂሉ ኸዓ፣ ፊለሊ ዋይዳል ተባሂሉ ይጽዋዕ። እዚ ኸዓ ክሳድ ዘለዎ፣ ኣብ ዝባኑ ኸዓ ጻዕዳ እምኒ ዘለዎ ማለት እዩ። እዚ እቲ ሓደ ካብቲ ታሪኻዊ መኸተ ሕብረተሰብናን ኣብ ልዕሊ ጀጋኑ ዝነበሮ ኣኽብሮት ዝገልጽ ሓደ ታሪኻዊ ሓወልቲ እዩ። ካልኣይቲ ሒዝና ዘለና ኸዓ ዓሉምን ሶላን ዝበሃል ከዓ ያታዊ መነባበሮ ምስቲ እንስሳ ዘለና ዝምድና ዝገልጽ ማለት እዩ። ዓሉም ዝበሃል ከዓ ስጋ ንሓርደሉ ማለት እዩ። ብእምኒ ጌርካ እዩ ዝሕረድ። ሙሸማዕ ኣብ ዘይነበረ፣ ጣውላ ኣብ ዘይነበረ ግዜ ሕብረተሰብና ከምዚ ገይሩ፣ ስጋ ብከምዚ ንኸይበላሾ፣ ብከምዚ ብዓሉም ይሕረድ ነይሩ። ሶላ ከዓ ያታዊት መጥበሲት ስጋ ማለት እዩ። ኣማን ብሓዊ ኣርሲንካ ነጊፍካ ኣብኡ ይጥበስ ማለት እዩ። ሓደ ካብቲ መነባበሮና ዝገልጽ ዓሉምን ሶላን ማለት እዩ። ሳልሳይቲ ከዓ ሒዝና መጺና ዘለና፣ እዚ ንሪኦ ዘለና ሽማግለ ንሪኦም ዘለና፣ እዚ ኩስራ እዩ ዝበሃል ማለት። ኩስራ ማለት ከዓ ያታዊት መጋባያ ማለት እዩ። ልክዕ ከም ቤት ፍርዲ ኣብ ሕብረተሰብ ዝረኣዩ ሽግራት ወይ ከዓ ዕለታዊ ግርጭታት ዝፈትሓሉን ዝዳነየሉ ማለት እዩ። እዞም ከዓ ዓበይቲ ዓዲ ካብ ሕብረተሰብ ደሓን ዝኾነ ኣፍልጦ ናይ ሕጊ እንዳባ ዘለዎም ሰባት ነቲ ሕብረተሰብ ጉዳዩ ብሰላማዊ መንገዲ ፈቲሑ ተሳንዩ ክነብር ኣዝዩ ዓቢ ተራ ዘጻወቱ ማለት እዩ። ካብ ላዕለዋይ ቤት ፍርዲ ክሳብ ኮማዊ ቤት ፍርዲ ኣብዚ ሕጂ እዋን ዘሎ ልክዕ ከምኡ ቤት ፍርዲ፣ ተንቀሳቓሲ ቤት ፍርዲ እውን ክበሃል ይከኣል። ኣድራሻ ዘይብሉ፣ ምስቲ መነባበሮ ሕብረተሰብ ዝኸይድ፣ እቶም ሽማግለ ከዓ፣ እቶም ለባማት ሰባት ምስቶም ሰባት እንዳዞሩ፣ እንዳተንቀሳቐሱ ኣብ ዝረኣዩ ጉዳያት ከዓ ካብ ጽፍሪ ክሳብ ጋር ነፍሲ ዝፈትሑ ሽማግለታት ከዓ ኣምጺና ኣለና ማለት እዩ። ንመርኣያ ተባሂሉ ሕብረተሰብና ከዓ ብሕጊ እንዳባ ዝመሓደር፣ ብሰናይ ጉርብትናን ሓድሕዳዊ ምክብባር ዝኣምን ሕብረተሰብ ስለ ዝኾነ፣ እቲ ሕጊ እንዳባ ከዓ ኣብ ግብሪ ዘውዕሉ ሽማግለታት ትገልጽ ኩስራ ኣምጺና ኣለና። ካብኡ ብምቕጻል ከዓ ዳልታ ትበሃል ንሪኦ ዘለና። ኣብዚ ሕጂ ሓውሲ ከበሳ ክሊማ ዝስራሕ ሙሉእ ብሙሉእ ካብ እምኒ ዝስራሕ ገዛ ማለት እዩ። ኣብ ዝባኑ ከዓ ማይ ዘይኣቱ ክላይ ሶይል ንብሎ ማለት እዩ፣ ጭቃ ጌርካ ይስራሕ እዩ። እዚ ከዓ መቐበሊ ኣጋይሽ ክኸውን ይኽእል እዩ፣ መንበሪ ገዛ እውን ክኸውን ይኽእል እዩ። ኣብ ንጉስ ቤተሰብ እውን ሓልዋ ዘሎ ሰብ እውን ንእሽተይ ከምዚኣ ትመስል ዳልታ ጌርካ ሰለስተ ኣርባዕተ ፍንስትራ እንዳገበርካ ማእዝናት ብምሕላው እውን ዳልታ እውን ይኸውን እዩ። ብምቕጻል ከዓ እታ ሓንቲ ዘላ፣ እዚ ንሪኦ ዘለና ዓቢ ኣቦና፣ ኣብነታዊ ኣቦናይ፣ እዚ ከዓ ሓደ ካብቲ ናይ ኢድ ጥበብ ማለት እዩ። ያታዊ ጫማ ዝሰፊ፣ ማሕጎማ ዝገብር፣ ሓደ ካብቲ ጥበብ እዩ ማለት እዩ። ክናበር ዝኽእል፣ ስድራ ክናበር ዝኽእል፣ ንኽመርዑ ሓዳር ዝበቅዕ ሰብ ክህልዎ ዝግብኦ ሓደ ካብቲ ጥበባት ነይሩ ማለት እዩ። እዚ ዓፋር ከበላ ዝበሃል ኣነ ሕጂ ተመሊሰዮ ዘለኹ ሲ ብኸምዚ ኣገባብ እዩ ዝስራሕ። እዚ ከዓ ናይ ከምኡ ዓይነት ኢድ ጥበብ ዘለዎ ሰብኣይ እዩ። ብምቕጻል ከዓ ማዕደ ትበሃል ሓንቲ ኣላ። ሓደ ካብቲ ያታዊ መንበሪ ገዛ እዩ። ሙሉእ ብሙሉእ ከዓ ካብ ዕንጨይቲ ይስራሕ። ከምዚ ትሪኦ ዘለኻ ቅርጺ ሃልይዎ ከዓ ማይ ከም ዘይኣቱ እተን ቅላት ናይ ወይ ከዓ ቅራፍ ናይቲ ዕንጨይቲስ፣ ከምታ ናይ ዚንጎ ዝስራዕ ሰሪዕካ ማይ ንደገ ከም ዘፈስስ ጌርካ ከም መንበሪ ገዛ ትኸውን ማለት እዩ። ካሊእ ንሪኦ ዘለና ከዓ መብዛሕትኡ መትሓዚና ጎማ ኣብ ዘይነበረ እዋን ቆርበት ናይ እንስሳ ማለት እዩ። ንጫማ ዝኸውን ናይ ግመል፣ ናይ ከብቲ ክኸውን ከሎ፣ ንማይ ዝኸውን ከዓ ናይ ጤል ኣልፊዕካ እቲ ቆርበት ንኸይመሽመሽ ጌርካ ንማይ ይኸውን። ምስቲ ሃሩር ከባቢ ብምዃንና ከዓ ፍሪጅ ዘየድልዮ ማይ የዝሕል እዩ። እቲ ቆርበት ሲ ማይ የዝሕል እዩ። ኤሌክትሪክ ቢል ገለ ጸገም ዘይብሉ ዝሑል ማይ ተሰቲ ማለት እዩ። በቲ ቆርበት ጌርካ ሒዝካ ተኸይድ ከዓ መንጠልጠሊ ዘለዎ ኣልፊታ ዝበሃል እውን ኣሎ። ንምሕቆኒ ጸባ ዝኸውን እውን ቆርበት ኮዳ ዝበሃል ከዓ ከቡ ይስራሕ እዩ። ስለዚ ናይ ቆርበት ካብ ገዛ ፍልይ ዝበለ ዋሌዶ ዝበሃል ዝስራሕ ኣሎ። ካብ ገዛ ውፅእ ዝበለ ኣብቲ ሃሩር ከባቢ ለመምቲ ኣብቲ ምስ ዛሕሊ ቆርበት ስለ ዝኣቱ ውፅእ ዝበለ ትገብሮ። ቀትሪ ታሕቲ፣ ምሸት ከዓ ማይ ምስ ተወደአ ቅድሚ ማይ ምውራድ እተን ቆርበት እተን ሓርቢ ኣብኡ ተሰቕሎ ማለት እዩ። ብምቕጻል ኣብቲ ሓንቲ ዘሎ ንርኢ ዘለና ኸዓ ከባብ ገዛ ኣዩንታ ትበሃል መበቆላዊት ገዛ ናይ ሕብረተሰብና እዩ። ምስቲ ከባቢና ዝኸይድ፣ ምስ ሃሩር ዝኸይድ፣ ምስ ዛሕሊ ዝኸይድ፣ ንፋስ ዘጻወር፣ ምንቅጥቃጥ መሬት እውን ሰብ ዘይሃሲ ምስቲ ከባቢና ተሰማማዕ ገዛ ኣዝዩ ታሪኻዊት ገዛ ክበሃል ይከኣል እዩ። ንሪኦ ዘለና እቲ ቅርጺ ናቱ ኸዓ ንኹሉ ንኽጻወር፣ ማይ ንኽጻወር፣ ማይ ንኸይኣቱ፣ ብንፋስ ንኸይከይድ፣ ኣብ ግዜ ምንቅጥቃጥ ምድሪ እውን ሰብ ንኸይሃሲ ኣገባብ ዝተሰርሐት መበቆላዊት ገዛ እዩ ትበሃል። ኣዩንታ ማለት ከዓ ሕብረተሰብ መንበሪ ገዛ እዩ ማለት እዩ። እቲ ሓንቲ ንሪኦ ዘለና ኸዓ ዓድዓሪ ትበሃል። ንመርዓውቲ ኣብ ገማግም ባሕሪ ርቡዕ ኮርናዕ ዘለዎ ዝስራሕ ገዛ እዩ። ብምቕጻል ከዓ ኣብቲ ከባቢ ዘሎ ከዓ ንንኣሽቱ እንስሳን በዓል መሓሰ ዝኣመሰሉ ውጉሕ ተባሂሉ ንናቶም መዳቆኒ ማለት እዩ። እንስሳ ንኸይወስዶ፣ ምስ ኣደታተን ከዓ ንኸይወፍራ፣ ንኸይጠፍኣ፣ ንፋስን ፀሓይን ንኸይረኽቦ ከዓ ናታተን መዳጎኒ። እቲ ሓንቲ ከዓ ዔላ እዩ። ጥቓ ዔላ ዘላ ከዓ ዶራ ወይ ከዓ ጋብላ ንብሎ እዩ። ብምሩፅ ሓመድ ዝተሰርሐ ኮይኑ ልክዕ ሸሓን ጥስቲ ኣብ ዘይነበረ ግዜ ማይ በቲ ምሩፅ ሓመድ ጌርካ ካብትን ኣግማል ጥሪት ዝስተየሉ ማለት እዩ። እዚ ከዓ ብዙሕ ጥቕምታት ኣለዎ። መዓልታዊ ሓድሽ ሓመድ እንደገበርካ ዝስራሕ እዩ። እዚ ከዓ እቲ ማይ ዘሒሉ፣ ሓደ ዘሒሉ የጸንሕ፣ ካልኣይ ከዓ ካብቲ ሓመድ ዘሎ ትሕዝቶ ማዕድን በቲ ማይ ገይሩ ስለ ዝሰትዮ ኣብ ዶራ ወይ ከዓ ኣብታ ጋብላ ተሰቲ ቀልጢፋ ኣይትዓብርን እያ፣ ኣይትደክምን እያ ትበሃል። እዚ ንሪኦ ዘለና ከዓ ዒድበት ወይ ከዓ ግዝያዊት ሰፈር ትበሃል። ገፋፍቲ ዓሳ ኣብ ደሴትን ኣብ ገማግም ባሕርን ከዓ ዘነብሩላ ማለት እዩ። ዝተፈላለየ ንምግፋፍ ዓሳ ዝኸውን መሳርሒ፣ ጀላቡ፣ መዕረፊት ዝኣመሰለ ዓሳ ዘንቁጹላ፣ ዘዝሕሉላ፣ ኣብ ፍሪጅ ዝቕመጡላ፣ ጀላቡ ዝጽገኑላ፣ ሞቶር እንተተበላሽዩ ዝጽገኑላ፣ ልክዕ ምስቲ ባሕሪ ዘለዎ ዝምድና ዝገልጽ ግዝያዊት ሰፈር ዒድበት ተባሂሉ ዝጽዋዕ እዩ። እዝን ዝኣመሰለን ትሕዝቶ ከዓ ሒዝና ዘለና መጺና ማለት እዩ። ሓሰን ኣሕመድ መሓመድ፣ ኣቦ ወንበር ኣዳራሽ መሬት ዞባ ደቡባዊ ቀይሕ ባሕሪ። ዞባና ኣብዚ ዓመት እዚ ኣጠቓሊልናዮ ዘለና ብሰለስተ ደረጃታት እዩ ማለት እዩ። ከምቲ ቴማ ዞባና ዝብሉ ዘሎ፣ ዞባ ደቡባዊ ቀይሕ ባሕሪ ሃብታም ብምድሪ፣ ሃብታም ብባሕሪ እዩ ዝብል። ስለዚ ንኽልቲኡ ዘጠቓለለ ባሕራዊ ትሕዝቶናን ናይ ምድሪ ሃብቲ ትሕዝቶናን ንኹሉ ዘጠቓለለ እዩ ማለት እዩ። ስለዚ ኣብቲ ናይ ባሕሪ ትሕዝቶ ሒዝናዮ ዘለና ቀዳማይ ወገን መጀመርታ ንብረት ድሕነት ናይ ባሕሪ ብምሉእ ደላሊ ትሕዝቶ ኢና ሒዝና ዘለና። ብጀክኡ ከኣኒ ኮራል ትሕዝቶ ናይቲ ባሕሪ ዘለና ዓይነት ዓሳታት በብዓይነቱ፣ በብብዝሑ፣ በብደረጅኡ እውን ብምሉእ ከኣኒ ንምርኢት ቀሪብና ኢና ዘለና ማለት ኣብቲ ናይ ባሕሪ ዘለና ትሕዝቶ ማለት እዩ። ካልእ ዕምባባ ባሕሪ፣ ካልእ ዝተፈላለየ ትሕዝቶታት ኣብ ባሕሪ ዘሎ በብዓይነቱ በብደረጅኡ ኢና ኣቕሪብናዮ ዘለና ማለት እዩ። ኣብ ምድራዊ ኣካል ሓፈሻዊ ኣብ መሬትና ዘሎ ትሕዝቶ ካብ ገረብ ዓርኮከባይ ጀሚርካ፣ ገረብ ዓርኮከባይ ዝተፈላለየ ዓይነት ፍርያት እዩ ብዞባና ንጥቀመሉ ማለት እዩ። ብፍላይ ህዝቢ ዓፈር ካብ ገረብ ዓርኮከባይ እቲ ያታዊ መነባብሮ ገዛ ህዝቢ ዝነብረላ ካብ ዓርኮከባይ እዩ ዝስራሕ። ካልእ ባህላዊ መስተ ድማ ዝበሃል ካብ ገረብ ዓርኮከባይ እዩ ዝስራሕ። ኩሉ ኩነታት ኣብቲ ዞባና ዝስራሕ ብብሄረ ዓፈር ዓርኮከባይ እቲ ዝለዓለ ክብሪ ዘለዎ እዩ ማለት እዩ። ስለዚ ኣብታ ከምታ ንሪኣ ዘለና እታ ብኔዋይ ወገን ዘላ ኣግነት ገዛ ናይ ዓርኮከባይ ኢና ስኢና ዘለና ማለት እዩ። ያታዊት ገዛ ናይ ብሄረ ዓፈር ካብ ኩሉ ትሕዝቶኣ ተንኮበት ካልእ ኩሉ ካብቲ ናይ ዓርኮከባይ ትሕዝቶ እዩ ማለት እዩ። ኣብ ቅድሚ ናይታ ገዛ ዘለውና ኣዴታት ካብቲ ናይ ያታዊ ናይ ኢደ ስርሓት ዝሰርሓ ማለት እዩ። ኣብቲ ገዛ ዘለዋ ንሱ እውን ካብ ገረብ ዓርኮከባይ ዝስራሕ ማለት እዩ። ኢደ ስርሓት እቲ ከባቢ ብምሉእ ዘጠቓለለ ማለት እዩ። ያታዊ መነባብሮ ህዝብና ባህላዊ ክስታዩ ምስ ጥሪቱ ምስ ካልኡ ህዝብና ከመይ እዩ ዝነብር ብኩሉ ዘጠቓለለ ሸፈነ ዘበለ ኢና እቲ ትሕዝቶ ተማሊእናዮ ዘለና ማለት ናይ ዞባና ማለት እዩ። ካልእ ዓካት፣ ጋባ፣ ኩሉ እቲ ፍርያት ናይ ዓይነት ኣግራብ ኣብ ዞባና ዘሎ ንብምሉእ ንዞባና ዝወክል ትሕዝቶ ዳርጋ ብኩሉ ኢና ኣጠቓሊልና ኣቕሪብና ዘለና። ካብ መዓር፣ ጠስሚ፣ ኩሉ ናይቲ ዞባና ፍርያት ንብሉ ምድራዊ ኣካል ናህና ማለት እዩ። ሕጂ ኣብቲ ምድራዊ ኣካል እንስሳ ዝገዳም ኣለና። ሰገን ነቲ ዞባ ትወክል ኢና ኢና። ዝተፈላለየ ዓይነታት ሰገን ንዞባና ኣብ ሰሜናዊ ቀይሕ ባሕርን ኣብ ዞባናን እየን እዘን ዓይነት እዚአን ዝርከባ። ኣብቲ ኣሳኢል ዘሎ ከኣኒ ኣብ ክስታይ ኣቕሪብናዮ ዘለና ኢራብ፣ ጥንታዊ ቅርስታት ናይቲ ዞባና ኩሉ ዘጠቓለለ ኢና ኣቕሪብና ዘለና። ታሪኻዊ ምስግድ ናይቲ ዞባና ልዕሊ 3000 ዓመት ዝገበረ ቅርስታት፣ ያታዊ መነባብሮ ናይ ስልጣነ ዓፈር ናይ ቅድሚ ሕጂ ዝነበረ ብኩሉ ብቅርሲ ወገን ኣዳሊናዮ ኢና ዘለና። ጀልባ ኣላትና፣ መግፈፊት ናይ ባሕሪ፣ ኩሉ ትሕዝቶታት ህዝብና ዝነብረሉ ማለት እዩ። በዚ ወገን ብኣሳኢል ኣቕሪብናዮ ዘለና ከኣኒ ወዚፍ ካብቲ ዝደቀቐ ናይ ዓሳ እቲ ዝዓበየ ዓይነት ናይ ዓሳ ህዝቢ ዝነብረሉ ብምሉእ ትሕዝቶታት ዘጠቓለለ ወካሊ ዝኾነ ፍርያት ኢና ኣቕሪብና ዘለና ንብል ማለት ብወገንና።